ኤረ ሽኮሪናታት፣ ከመይ ቀኒኹም? ደቂ ኤረ ሽኮሪናታት፣ ኣነሲ ቀደምሲ እንታይ ይብል ነይረ መሲልኩም? ኣብዚ ፌስቡክ ሲ እንታይ ኮይኖም እዮም መዓልታዊ ዝዛረቡ ገለ ብል ነይረ። ለካ እሶም እንታይ ኮይኖም እዮም ዝዛረቡ ነይሮም? ወልፊ ሒዝዎም። ኣነኸ ስራሕ ውዒለ ስራሕ ኣምስየ መፅየ ምሳኹም ከይተዛረብኩ ከይድቅስ ወልፊ ሒዝኒ። ደቂ ኤረ ሽኮሪናታት፣ ይናፍቐኩም ኮይነ ማለት እዩ። ሎም መዓልትስ እንታይ ክብለኩም ደልየ ደቂ ኤረ ሽኮሪናታት፣ እዚ ዘለናዮ ቅንያት ሲ ቅንያት ናፅነት እዩ ምሽቶ። ስለዚ ብዙሕ መዛረቢታት ቶፒክ ኣለና ንዛረበሉ ማለት እዩ። እዚ ቅንያት እዚስ ብቅንያት ናፅነት እንተተዛረብና ጅግንነት እንተገለፅናስ ተመራፂ ኮይኑ ይስማዓኒ ደቂ ኤረ ሽኮሪናታት እምበር፣ ሓደ ንክስቶ ዓዲምዎ፣ ሓደ ንክስቶ ዓዲምዎ ገለ ኢልና ስቕ ኢልና ኣይንሃውትት። ንኣብነት ኣነ ሞኒካዊት ሲ ኣብዚኣ ናተይ ፔጅ ሲ ድሌተይ ሰብ ክዕድም መሰል ኣለኒ። ከምቲ ማንም ሰብ ኣብ ናቱ ፔጅ ድሌቱ ክዛረብ መሰል ዘለዎ፣ እዞም ንዓጋመ እንድርታ ዓዲሞም ዘዛረብዎ ሰባት ከዓኒ ድሌቶም ክገብሩ ኣብቲ ናቶም ፔጅ መሰል ኣለዎም። ንምንታይ ገይሮም ከምኡ ንዕኦም ምልከት። ስለዚ ሲ ንሕናስ እንተዘይሃውተትና፣ ንሰብስ መሰል ከም ዘለዎ ርኢናስ እንታይ ኮይኑ ይዛረብ ኣሎ፣ እንታይ ይገብር ኣሎ ገለ ኢልናሲ፣ ብዙሕ ከምዚ ኢልና ኣብ ቃታ ንነገር እንተዘይፀናሕና። እዞም ሰባት እዚኦም ኩሉ ግዜ ኔጌቲቭን ፖዚቲቭን ዝበሃል ነገር ኣሎ። ሕጂ ኣብ ከምዚ ነገራት ፖዚቲቭ ተሓሰብና ፅቡቕ እዩ። ምክንያቱ ስኒ እዞም ሰባት እዚኦም ምናልባት ካብ ፀላኢኻ፣ እቲ ፀላኢኻስ ብፀላኢኻ ትረኽቦ ኢሎም ሓሲቦም ክኾኑ ይኽእሉ፣ ወይ ከዓ ካልእ ነገር ከዓ ክህልዎም ይኽእል፣ ኣይንፈልጥን ኢና። ስለዚ ምስ ዝሃውተተ ምህውታት ኣየድልየናን። ደቂ ኤረ ሽኮሪናታት፣ በዚ ኣጋጣሚ እንታይ ክብለኩም ደልየ፣ ወያነ ንዓና እንታይና ኣይኮኑን፣ ውዒጌን እንታይና ኣይኮኑን። እሶም ዓዲሞም ናይ ደዛረብዎ ዝመፅእ ለውጢ የለን። ንዕና ንዕኦም ተመለስናሎም ዝመፅእ ለውጢ የለን። ምስ ህዝቢ ትግራይ ድዩ ወላ ምስ ማለሊት ዕርቂ ክመፅእ ድዩ ኣይመፅእን? ዕርቂ እኳ ተዓሪቕና እኳ ኢና ምስ ኢትዮጵያ ተዓሪቕና ምሽ? ህዝቢ ትግራይ ከዓ ኣካል ኢትዮጵያ እዩ። ኣካል ኢትዮጵያ ኣሚኖም እንድሕር ዝኸዱ ኮይኖም ምስ ህዝቢ ኢትዮጵያ ጥራይ እዮም ክመሳሰሉ ዘለዎም እምበር፣ ሓደ እግርኻ ኣብ ጉድጓድ ምስ ኣተኻ ኤርትራውያን ኣሕዋትና እዮም ናይ ዝበሉ ከብድና ንዓና ኣይበልዑናን እዮም። ኣሕዋትና ኮይኖም ኣይፈልጡን እዮም። ጎረባብትና ክኾኑ ይኽእሉ እዮም። ከም ጎረባብትና ከነኽብሮም ንኽእል ኢና። የሕዋትና ግን ክትኮኑ ኣይትኽእሉን ኢኹም። ህዝቢ ኤርትራ ክጸልኣኩም መዓት እዩ። ድሓር እዚ ብህዝቢ ትግራይ ህዝቢ መስኪን ህዝቢ፣ መስኪን ህዝቢ፣ መስኪን ህዝቢ ክህሉ ይኽእል ይኸውን እዩ። ግን ትማሊ ትማሊ ህዝቢ ትግራይ እኮ ኢኻ ንብረት ኤርትራዊ ትዘርፍ ነርካ። ህዝቢ ትግራይ ዶ ኣይኮነን? ኣነ ብህዝቢ ትግራይ፣ ንህዝቢ ትግራይ ዝርህርህ ልቢ ወላ ሓንቲ እዩ ዘይብለይ። ስለዚ ምድንጋፅ ዝበሃል ነገር የለን። ኣነ ብፍላይ ናይ ደም ፅልኢ ዘለኒ ምስኦም። ምክንያቱ ትማል ትማሊ ዝኸሰርክዎም ኣሕዋተይ ኣብዚ ዓይነይ መፅኦም እዮም ዝርብሹኒ። ብፍላይ ቅንያት ናፅነት ክኸውን ከሎሲ ኣብቲ ሽዑ ግዜ ስለ ነቲ ኲናት ዝኸፍቱልና ነበሩ፣ ኣብቲ ኲናት እቲ ደፊነዮም ዝመፃኹ መሓዙተይ ኣሕዋተይ ስለ ዘለዉ ንህዝቢ ትግራይ ዝዳናግፅ ልቢ ወላ ሓንቲ እዩ ዘይብለይ። ስለዚ ሰብ ሃውቲቱ ገለ ኢልኩም ኣይትሃውትቱ ከዓ እስኻትኩም ባለጌ ሽኮሪናታት። ካልኣይ ሞኒካዊት ህግደፋዊት ሲ እንታይ እዩ ቋንቋኺ? ወይለከ ስዋሂሊ ድየ ዝዛረብ ዘለኹ ትሰምዑኒ ዘለኹም? ኣነ ስዋሂሊ ይዛረብ እየ ዘለኹ ትሰምዑኒ ኣለኹም? እንታይ ይዛረብ ኣለኹ? ትግርኛ ምሽቶ? እንታይ ማለት እዩ እዚ ሕቶ እዚ? ኣነ ኤርትራዊት እየ። ኤርትራዊት ከም ምዃነይ መጠን ከዓ ኣብ ኤርትራ ከዓ ትሽዓተ ብሄራት ኣለዋ። ካብተን ትሽዓተ ብሄራት ሓንቲ ብሄረ ትግርኛ ትበሃል። እዚ ብሄር እዚ ናተይ ቋንቋ እዩ። ኣነ ክስታይ ኣይብልኒ። ንዓዲ ገሊኦም ከሕጉስ ኢለ ገለ ገለሲ ትግርኛ ኣይኮንኩን ኣይብልኒ። ኣነ ቋንቋ ናተይ ትግርኛ እዩ። ኦኬ ዶ? ቋንቋ ናተይ ትግርኛ ይበሃል። ትግርኛ ቋንቋይ ከኽብር መዓት እየ። ብትግርኛ ቋንቋይን ብሃይማኖተይን ዝመፀኒ ንሕስያ ከም ዘይብለይ ኩሉ ግዜ እንደ ዝነግረኩም ቋንቋይ ትግርኛ እዩ። ኣነ ካልእ ቋንቋ የብለይ። ዘይከውን ሕቶ ይትሕተቱና። ኦኬ ዶ? ሳልሳይ ከዓ እንታይ ክብል ደልየ መሲልኩም? ኣነ ሞኒካዊት ህግደፋዊት ምሽ እናሃለኹ በዛ ሞኒካዊት ህግደፋዊት ከምዛ ዘለኹዋ ዘይትፈትውኒ ሰባት ንዓኹም እዩ ዝምልከት። ካብዚ ፌስቡከይ ሸተት ሸተት ኢልኩም ክትወፁ ትኽእሉ ኢኹም። መሓዛይ ትኹን ገለ ትኹን፣ ምሽ መሓዛይ፣ ምሽ መሓዛይ፣ ሓፍተይ፣ ጓለደይ፣ ጓለቦይ ነዚ ኣነ ዝድግፎ ከይትድግፎ ትኽእል እያ። ንዓኣ እዩ ዝምልከት። እሳ ናታ ምርጫ ኣለዋ፣ ኣነ ናተይ ምርጫ ኣለኒ። ኤግዛምፕል እየ ዘቕርበልኩም ዘለኹ እምበር ገዛና ህግደፋውያን ኢና ኩላህና። ግን ሓፍተይ፣ ጓለቦይ፣ ጓለደይ ከማነይ እቲ ኣነ ዝዛረቦ እንድሕር ቅጭ ዘብፃላ ኮይኑ ካብ ፌስቡከይ ወፂኣ እያ ትኸይድ። ብመትከለይ ሓፍተይ ኣይግድሰኒ፣ መሓዛይ ኣይግድሰኒ። ኣነ ዝዛረቦ እንድሕር ዘፅልኣ መሓዛ ኣላ፣ ዘፅልኣ መሓዛይ ኣለኹም ኩላትኩም ኣወዳትኩም ኣጓልትኩም፣ ኣነ ሞኒካዊት ህግደፋዊት፣ ህግደፋዊት ብምዃነይ ዓጋመ ብምፅራፈይ ዘፅልኣኩም ሰባት እንድሕር ኣለኹም መሓዙተይ፣ ምሽ መሓዙተይ፣ ሓፍተይ እውን ክኸስር ይኽእል እየ ብመትከለይ። በዚ ኣጋጣሚ እዚ ከምዚ ክብለኩም ደሊ። ስለዚ ደቂ ኤረይ ሽኮሪናታት ተዘይሃውተትና ፅቡቕ እዩ። ሰብ ድሌቱ ክኸውን መሰል ኣለዎ። ኣነ ከዓ ከም ህዝቢ ከማኹም ሰብ ስለ ዝኾንኩ ድሌተይ ክኸውን መሰል ስለ ዘለኒ፣ እስኹም ስለ ተዛረብኩም ተምፅዎ ለውጢ የለን። መሓዙተይ ከይክስር ኢለ ከዓ ዝገድፎ ነገር የለን። ህግደፋዊት እየ ኣነ። ኩሉ ግዜ ህግደፋዊት እናኾንኩ እየ ክመውት ማለት እዩ። በዛ ዘለኹዋ ፈቲኹም እንድሕር ፈቲኹምኒ፣ ኣነ ሰብ ኣብ ድሌቱ ክኣምን መሰል ኣለዎ። ከምዚ ኮይኑ ኢለ ሰብ ኣይፀልእን እየ። ኣነ ሞኒካዊት ህግደፋዊት ብምዃነይ እንድሕር ትፀልኡኒ ኣለኹም ግን ባዕልኹም ሸተት ኢልኩም ካብዛ ፌስቡከይ ክትወፁ ብኽብረትኩም ዕድመኩም ማለት እዩ። ስለዚ ደቂ ኤረይ ሽኮሪናታት ክፈትወኩም መዓት እየ። ርሑስ ቅንያት በዓል ናፅነት ይግበረልና። ኣብዚ ቅንያት ናፅነት ንናፅነት ዝምልከት ጥራይ ንዛረብ እምበር ሰብ መዓስ እዩ ዝጋገ ኢልና ከምዚ ኢልና ፈጠጠጠጠጥ እንዳበልና ኣይንፀበ። መዛረቢታት ብዙሕ መዛረቢ ስለ ዘለና ግዜ ሂብኩም ንዝጠቅምን ዘይጠቅምን እንተዘይተዛረብኩም ፅቡቕ እዩ። ኦኬ ዶ? መሰል ደቂ ሰባት ከ ክትሕልዉ ኣለኩም። ኦኬ ደቂ ኤረይ ሽኮሪናታት፣ ነዛ ሓፃር ዘረባ እዚኣ ክዛረብ እየ ምሸት ምድሪ መፅየ። ደሓን ሕደሩ።